ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ናይ ሎማዓንቲ መደብና ድማ ቅድሚ ሕጂ ውሪደልኩም ዝነበርኩ ኣፕ ናይ ዘይተረዳእትኩም ሕጽር ኣቢለ ከረድኣልኩም መጺአ ኣለኹ። እታ ኣፕ ዝኾነ ኣብ መሰንጀር ክኸውን ይኽእል፣ ኣብ ፌስቡክ እንዳተጠቀምና ብመሰንጀር ከይድወለና እንተ ደሊና፣ ወይ ዩቱብ እንዳረኣና ብመሰንጀር ከይድወለና እንተ ደሊና፣ ብመሰንጀር ፈሊና ከመይ ጌርና ኢንተርነት ንኸልኦ ዝብል እዩ። ኣብነት ኣብ ዋትሳፕ እንዳተጠቀምና ብመሰንጀር እንተ ዝድወለና ሃልዩ፣ ንዕኡ ከመይ ጌርና ኢንተርነት ንበይኑ ንኽልክሎ፣ ወይ ድማ ኣብ መሰንጀር ክንጥቀም ንኽእል፣ ኣብ ኢሞ ድዩ ዋትሳፕ እንተ ተደዊልና ከዓ ንዕኡ ከመይ ጌርና ንኽልክሎ ዝብል እዩ። ዝኾነ በቃ ነቲ ደስ ዝበለና ኣፕ ወይ መሰንጀር እንዳተደወለ እንተ ኣሕሲርና ካብ ንድምስሶ ኢንተርነት ከልኪልና ሱቕ ንብል፣ ዝኾነ ደው ኢሉ ክረኽበና ኣይክእልን እዩ ማለት እዩ። ከምዚ ኣብ ዩቲዩብ እውን ከምኡ፣ ዝኾነ ብሓፈሻ ነቲ ደስ ዝበለና ከመይ ጌርና ኢንተርነት ንኽልክሎን ንህቦን። ብፍላይ ዳታ ንጥቀም፣ ዳታና ክሕይለልና፣ ክበዝሃልና፣ ከምዚ ክብርትዓልና እንተ ደኣ ደሊና፣ ዳታና ክብርትዓልና እንተ ደኣ ደሊና፣ ከምኡ ጌርና ክንጥቀም ንኽእል ኢና። ኦኬ፣ ቅድሚ ሕጂ ወደልኩም ነይረ፣ ግን ሕጽር ኣቢለ ከረድኣኩም መጺአ ኣለኹ፣ ዘይተረደእትኩም ሰባት ስለ ዘለኹም። ቅድሚኡ ሸር፣ ሳብስክራይብ፣ ላይክ ግበሩ። እቶም ሳብስክራይብ ዝገበርኩም ላይክ ገርኩም ጀምሩ። እዛ ቪድዮ ናብታ ኣፕ ከብለኩም። ኣብ ፕሌይ ስቶር ክኣትየ፣ ኣብ ፕሌይ ስቶር ኣትየ፣ ኣብዚ ላዕሊ እናሃለኩም ኔትግራውንድ ኢለ ጽሒፈ ኣለኹ። ከምዚኣ ኢልኩም ሰርች ትብልዋ፣ ካብኡ ኣብዚ ሰርች ትብልዋ ማለት እዩ። ሰርች ምስ በልኩማ ኣብዚ እናሃለትኩም መጺኣ ኣላ። ኣነ ውሪደያ ኣለኹ መታን ግዜ ከይንበልዕ ኢለ፣ ንስኹም ኣብዚኣ ኢንስታል ክትብልዋ ትኽእሉ ኢኹም። ምናልባት ኣብ ፕሌይ ስቶር ኣይመጽን ዝበለኩም ዝኣበየኩም እንተ ደኣ ሃልዩ ከኣኒ፣ ኣብ ፕሌይ ስቶር ተኣቢሃኩም ኣብዛ ኣፕ እዚኣ ኣካል፣ ኣብዛ ኣፕ እዚኣ ኣቲኹም፣ ኣብዛ ኣፕ ቱ ዳውን ትብል ዘላ ኣብዚኣ ኣቲኹም ክትወርድዋ ትኽእሉ ኢኹም። እዚኣ ዘይብልኩም እንተ ደኣ ሃሊኹም ኣብ ናተይ ቻነል ሰሪሐልኩም ኣለኹ፣ ንክተውርድዋ ደቃይቕ ኣይትወስድን እያ። ኣብኣ ኣቲኹም ተውርድዋ ክትጥቀሙላ ትኽእሉ ኢኹም። እዚኣ ዝኾነ ይኹን ኣብ ፕሌይ ስቶር ዝኣበየኩም ኣብዚ መጺኹም ክትወርድዎ ትኽእሉ ኢኹም። ኣነ ፕሌይ ስቶር መጺኣ ኣላ፣ እቶም ዝኣበየኩም ግን ኣብዚኣ ኣቲኹም ክትወርድዋ ትኽእሉ ኢኹም። ኣብ ክሮም ኣቲኹም ኢኹም ተውርድዋ። ኣብዚ ናተይ ቻነል ሰሪሐልኩም ኣለኹ። ኦኬ፣ ብቐጥታ ናብታ ኣፕ ከብለኩም። እዚኣ እታ ኣፕ ዘላ ኣነ ውሪደያ ስለ ዘለኹ ኣትየ ኣለኹ። ከምዚ ኢላ ምስ መጽኣትና ኣይ ኣግሪ ንብላ። ሕራይ፣ ሕጂ መጺኣና ኣላ። ከምዚ ኢላ መጺኣና ኣላ። ኣብዚ በዚ ትሪእዎ እንተ ደኣ ሃሊኹም፣ እዚ ናይ ዋይፋይ፣ ዋይፋይ ንጥቀም እንተኾይና ነዚ ነጥፍኦ። ዳታ ንጥቀም እንተኾይና ከዓ ነዚ ነጥፍኦ። ክልቲኡ ንጥቀም ኮይና ከዓ ንክልቲኡ ነጥፍኦ ማለት እዩ። ቅድሙ ግን ኣብዚኣ እዚኣ ክነብርሃልና፣ እዚኣ ትረኣየኩም እንተ ደኣ ሃልያ፣ እዚኣ ከምዚ ገርና ካብኡ ኣብዚ ኦኬ ንብላ። እንደገና ኦኬ ንብላ። ኣብዚ እንደገና ራይት ጌርና ካብኡ ኦኬ ንብላ። ኦኬ፣ ከምዚኣ ጌርና ነዚኣ ምስ ኣብርሃናያ ደሓን። ኦኬ፣ ነዚኣ ኣብሪህናያ ኣለና። ሕጂ ነቲ ደሊናዮ ዘለና ኣፕ ኢንተርነት ክንክልክሎ ኢና። ንኣብነት ፌስቡክ ተደኣ ኮይኑ መጀመርያ ኣብ ፌስቡክ እሞ ነእቶ። ፌስቡክ ንኣቲ፣ ይሰርሕን ዘይሰርሕን ንርኣዮ። ኦኬ፣ ፌስቡክ ኣትየ ኣለኹ። ሕጂ ፌስቡክ ይሰርሕ ኣሎ። ራእይዎ፣ ይሰርሕ ኣሎ፣ ፌስቡክ ይሰርሓልና ኣሎ ማለት እዩ። ኦኬ፣ ሕጂ በዚ ወፅየ ኣብ ፌስቡክ እንደገና ክኣትየ። መጀመርያ ነዚ የጥፍኦ። ሕጂ ኣብታ ኣፕ ክኣትየ። ኣብታ ኣፕ ኣትየ ነቲ ፌስቡክ ኢንተርነት ክኽልክሎ እየ ማለት እዩ። ከም ዘይሰርሕ ንገብሮ ኢና። ኦኬ፣ ፌስቡክ ኣብዚ እናሃለ ኣብዚ ኢንተርነት ከልኪለዮ ኣለኹ። ሕጂ እንደገና ፌስቡክ ንኣቲና ይሰርሕን ዘይሰርሕን ንርኣዮ። ራእይዎ፣ ኣብዩኒ ኣሎ፣ ኣይሰርሕን ዘሎ ማለት እዩ። ኣብዩኒ ይሰርሕን ዘሎ። ሕጂ እንደገና ተመሊሰ ክኸፍቶ እየ። ተመሊሰ እቲ ካንስል ገይረ የነበርኩ ከምዚ ገይረ ምስ መለስኩዎ ኣብ ፌስቡክ ተደኣ ኣትየ ክሰርሓልና እዩ ሕጂ። ኦኬ፣ ሰሪሑ ኣሎ። ሰሪሑልና ኣሎ፣ ራእይዋ ማለት እዩ። ናይ መሰንጀር ከዓ እስኪ መሰንጀር ሕጂ ንኣብነት ኣብ መሰንጀር ኣትየ ኣለኹ። መሰንጀር ኣትየ ኣለኹ። ኣብ ኦንላይን ዘለዉ ሰባት ራእይዎም። ኦንላይን ኣለዉ እዚኦም ኩሎም ማለት እዩ። ኣብ ኦንላይን ኣለዉ። ሕጂ በዚ ወፅየ ክዓጽዎ እየ። ኦኬ፣ ሕጂ መሰንጀር ኣብዚ እናሃለ ንመሰንጀር ከዓ ኣጥፊአዮ ኣለኹ። ዳታ ዝጥቀም እንተኾይነ ዳታ እየ ከጥፍኦ ዘለና። ኣነ ዋይፋይ ስለ ዝጥቀም ዘለኹ ንዋይፋይ ኣጥፊአዮ ኣለኹ። ሕጂ ተመሊስና ኣብ መሰንጀር ክንኣቲ ኢና። መሰንጀር ክንኣቲ ኢና ተመሊስና። ኦኬ፣ መሰንጀር ኣትየ ኣለኹ። እቶም ኦንላይን ዝነበሩ ኣይመጹን እዮም። ምኽንያቱ ኣጥፊአዮ እየ ዘለኹ፣ ኣይሰርሕን ዘሎ። ወላ ሰብ ደዊሉ፣ ሕጂ እዚኣ ክትርዳእኩም ዘለዋ፣ ሰብ ተደኣ ደዊሉ ናባይ፣ እቲ መሰንጀር ክሃርም ይኽእል እዩ፣ ናባይ ማለት እዩ። ንዕኡ ኣይሃርመሉን እዩ። ከምዚ ኣብ መስመር ዘየለኹ ገይሩ እዩ ዝሕብሮ፣ ኣይሃርመሉን እዩ። ሰብ ናባና ክድውል ከሎ ግን ምናልባት ይሃርም እዩ። እቲ ድምፂ ንሰምዖ ኢና፣ መን ይድውል ከም ዘሎ ንሪኦ ኢና። ንዕኡ ግን ነቲ ዝድውል ዘሎ ሰብ ኣይሃርመሉን እዩ። ምናልባት ተደኣ ደዊሉ ከም ዝገርኩሞ ከለኹም ተደኣ ተደዊሉ እንታይ ደኣ ኣይሰርሓልና ዘሎ ከይትብሉ ማለት እዩ። ነቲ ሰብ ዋላ ብካልኣይቲ ሞባይል ጌርኩም ፈትንዋ። ንስኹም ክትድውሉ ከለኹም ሕጂ ናብታ ናትኩም እንተ ደኣ እዚ ዓጺኹሞ ሃሊኹም፣ ከምዚ ጌርኩም ዓጺኹሞ እንተ ደኣ ሃሊኹም ይሰርሓልኩም፣ ይሃርም እዩ ንዓኹም ማለት እዩ። ነቲ ዝድውል ዘሎ ሰብ ግን ኣይሰርሓሉን እዩ። ከም ዘይሰርሕ ዘሎ እዩ ዝሕብሮ። ኣብ ክልተ ሞባይል እንተ ሃሊናኹም ወይ ብናይ ዝኾነ ሰብ ጌርኩም ክትፍትንዋ ትኽእሉ ኢኹም። ሰሪሓ ከምዚኣ ጌርኩም ናይ ዩቲዩብ ገለ እውን ከምዚ ጌርኩም ክትዓጽይዎ ትኽእሉ ኢኹም። ደስ ዝበለኩም። ንኣብነት ሕጂ መብዛሕትኡ ወላ ብሉቱዝ እንዳተጠቀምና ከለና ብመሰንጀር ይድወለና እዩ። ስለዚ ነቲ መሰንጀር ክንድምስሶ ጥራይ ዘለና። መብዛሕትእና ሰባት ከምኡ ኢና ንገብር። ሕጂ ግን በዚኣ ጌርና ከምዚ ጌርና ክነጥፍኦ ንኽእል ኢና። ኢንተርነት ንኽልክሎ። ወላ ዩቲዩብ ይኹን ገለ ይኹን ብዩቲዩብ፣ ብመሰንጀር እንዳተደዋወልና ብኢሞ ወይ ድማ ዋትሳፕ ዘሸግሩና እንተ ደኣ ኮይኖም እንዳተደወለ ንዕኡ ነጥፍኦ ንኽእል ኢና፣ ንኽልክሎ ከምዚ ጌርና ኣብዚ ርኢና ማለት እዩ። ከምዚኣ ጌርና ክንጥቀመላ ንኽእል ኢና። እንተ ዘይተረዳእትኩም ከምዚኣ ትመስል ነይራ። ኣዝያ ጠቓሚት እያ። ኣብ ካልኣይ መደብ ስጋዕ ንራኸብ ሰሰናዩ። ሼር፣ ሳብስክራይብ፣ ላይክ ኣይትረስዑ ኢኹም።